መጀመርያ ንዘይትፈልጦ ሰብ ኣይትሕስዶን ኢኻ። እቲ ክፉእ መበሊኡ ሓሰድ እንታይ እዩ? ነቲ ቀረባ ናትካ፣ ነቲ ሓውኻ፣ ነቲ ዓርክኻ፣ ነቲ ወዲ ሓወቦኻ፣ ንዑ ኢኻ ትሓስድ። መጀመርያ ነቲ ናትካ ሓውኻ ኢኻ ትሓስድ። እዚ እዩ ድማ እቲ ሕማቕ መበሊኡ ሓሰድ ዝያዳ። ويختص بالمخالط والمصاحبة لكانت النزاهة عنه كرما። ያዕኒ ነቲ ናትካ ምሳኻ ዘሎ ሓውኻ፣ ነቲ ሳሕብካ፣ ነቲ ጎረቤትካ፣ ንዕኡ ብምሕሳድካ እዚ እቲ ዝኸፈ እዩ። ንኻልእ ሓላፍ መንገዲ ተትኸውን ዝሕስድ ደሓን እዩ ነይሩ። والسلامة منه مغنما فكيف هو بالنفس مضر وعلى الهم مصر። ኩሉ ግዜ እዚ ሓሰድ ዘለዎ ሰብ ነፍሱ ይጎድእ፣ ኩሉ ግዜ ይጭነቕ። وعلى الهم مصر፣ ኩሉ ግዜ ኣብ ጭንቀት፣ ቀጻሊ ጭንቀት ኣለዎ። ከመይ ኢሉ እዚ ሰብ እዚ ከምዚ ኮይኑ? ከመይ ኢሉ ነፊዑ ትምህርቲ? ከመይ ኢሉ ሃብቲሙ? እንዳበለ ይጭነቕ ብሰብ። حتى ربما أفضى بصاحبه إلى التلف። ናብ ሃላኽ ይኸይድ፣ ይጠፍእ። ምኽንያቱ እቲ ጭንቀት እቲ ብዙሕ ማዕረ ኣብ ጽላለ የብጽሖ። من غير نكاية في عدو። ርኡይ ጸላኢ የብሉን፣ ዝቃወሞ የብሉን። ገለ መከላኸሊ ዘይብሉ ብውሽጢ ናይ ውሽጢ ኲናት ገጢሙ ባዕሉ ነፍሲ ይሃሲ። ولا إضرار بمحسود፣ እቲ ዝሕሰድ ዘሎ ሰብ ዋላ ሓንቲ ኣይህሰን እዩ። እቲ ዝሓስድ ዘሎ ሰብ ግን ዝያዳ ብጭንቀት ይህሰ። وقال بعض الحكماء الحسد جرح لا يبرأ። ሓሰድ ዘይሓዊ ቁስሊ እዩ። وحسب الحسود ما يلقى كل العداوات قد ترجى مودتها إلا عداواة من عاداك من حسد። ኩሉ ሕማም ፈውሲ ኣለዎ። ላኪን ናይ ሓሱድ፣ ናይ ሓሰድ ሕማም ግን ፈውሲ የብሉን። ቀጻሊ እዩ ኩሉ ግዜ ኣብ ነፍስኻ ዝቕጽል። ይጎድኣካ። ويقول الآخر፣ ካልእ ከ እንታይ ይብል? أعطيت كل الناس من نفسي الرضا إلا الحسود فإنه الأعيان ما إن لي ذنبا إليه علمته إلا تظاهرا نعمة الرحمن። ما إن لي ذنبا إليه علمته። ኣነ ዝፈልጦ ዘንቢ የለን ይብል ኣሎ፣ ዝገበርክዎ። أعطيت كل الناس من نفسي الرضا። ኣነ ኩሉ ሰብ ዝፈትዎ፣ ንሰብ ከፍቱ ይጽዕር። إلا الحسود፣ በጀካ ንሓሳድ። فإنه أعياني፣ እሱ ግን ኣሸጊርኒ፣ ኣጸጊምኒ ንሓሳድ ንኸዕግብ። ما إن لي ذنبا إليه علمته። ኣነ ዝፈልጦ ዘንቢ የብለይን፣ ንዕኡ ዝገበርክዎ ዝበደልክዎ የብለይን። إلا تظاهرا نعمة الرحمن። በጀካ በቲ ረቢ ዝሃበኒ ንዕማ እሱ ጥራሕ ኣብ ነፍሰይ ርእዩ ብኡ እዩ ዝቃጸል ዘሎ። ስለዚ ነዚ ሲ ፈውሲ ስኢነሉ ነዚ ሓሳድ እዚ ይብል ኣሎ እዚ ገጣማይ። وأبى فما يرضيه إلا ذلتي وذهاب أموالي وقطع لساني። ኣቢኒ ኣይከኣልክዎን። ንዕኡ ከርዲ ኣይከኣልኩን። ምኽንያቱ ንዕኡ ከርድዮ ተኾይኑ እሱ እንታይ ዝጽበ ዘሎ? ናተይ ቪላ እዩ፣ ናተይ ሕስረት፣ ናተይ ሕመቕ እዩ ዝጽበ ዘሎ። وذهاب أموالي፣ ገንዘበይ ካባይ ክርሕቕ እዩ ዝጽበ ዘሎ። وقطع لساني፣ ያዕኒ ልሳነይ ክቑረጽ እዩ ዝጽበ ዘሎ። እዚ ናተይ ሕማቕ እዩ ዝጽበ ዘሎ እዚ። إخوة المسلمون، ولما كانت آفة الحسد تتمكن من نفس صاحبها كل تمكن። ሓሰድ ኣብ ነፍስና ምሉእ ምቁጽጻር እንድሕር ተቋጻጺራትና፣ فإن النفس الحسود تفرز حقدها وتنفث رقها كلما رأى أخاه المحسود يتفيأ في ظلال نعم الله عليه من علم أو مال أو ولد أو غير ذلك። ሓሳድ ዝኾነት ነፍሲ ካብቲ ናታ ሕቕድ፣ ጽልኢ፣ ሓደ እቲ ዝሕሰድ ሰብ ማለት እዩ፣ እንድሕሪ ብጽቡቕ ርእዎ፣ ብገንዘብ ይኹን፣ ብውላድ ይኹን፣ ብዕልሚ ብፍልጠት ይኹን፣ ብኻልእ ኩሉ ማዕቢሉ እንድሕር ርእዎ፣ ስቕ ኢሉ ይጸልኦ፣ ይሓርቕ ብውሽጡ። تفرز نفسه حقدها تارة تصريحا وتارة تلويحا وتارة بين ذلك سبيلا። ይሓርቕ እቲ ሓሳድ፣ ንምንታይ ሰብ እዚ ከምዚ ኮይኑ ኢሉ ይጭነቕ፣ ባዕሉ ይጭነቕ። እሞ ካብቲ ጭንቀቱ ኸዓ ሓደ ሓደ ግዜ ሓቂ ብጭቕ ብሎ። ኪድ እስኻ እንታይ ገባራ ኢኻ? ንፈልጦ ኢና እንታይ ኣብ ምንታይ በጺሕካ ክሳዕ ክንድዚ ኢሉ የናእሰካ ልዕል ኣቢሉ። ብጭቕ ብሎ ካብቲ ብውሽጡ ዘለዎ ሓሰድ። ሓደ ሓደ ግዜ ኸዓ ብውሽጡ ስቕ ኢሉ ሕርር ይብል። لا يهدأ له بال፣ ኣእምርኡ ይሃድእን። ولا يقر له قرار፣ ቅራር ኣይረክብን። كلما سمع أو رأى نعم الله على أخيه تترى፣ ተደራሪቡ ኣብ ሓደ ሓዉ ክመጽእ እንከሎ ሓደ ንዕማ ይጭነቕ። وقد يكون ذلك الحاسد ممن أنعم الله عليه بنعم كثيرة። ሙምኪን እዚ ሓሳድ እዚ ረቢ ብዙሕ ንዕማ ሂብዎ ኸውን ኣለዎ፣ ግን ናቱ ኣይርእይን እዩ ዘሎ። እንታይ ኣማዕዱ እዩ ዝርኢ ዘሎ? ብኣምሓርኛ እንታይ ይበሃል? እንታይ እዮም ዝብሉ ክምስሉ ከለዉ፣ የላይን ላይ ኣወርድ ብላ የብብትዋን ጣለች፣ ከምኡ ዝበሃል ሸኽ ነጋሽ። ናይ ላዕሊ የውርድ ኣለኹ ኢላሲ፣ እዚ ብትሽትሻን ነበረ ይወድቃ። ተመጣጢራ ናይ ላዕሊ ከተርክብ፣ እዚ ብትሽትሽ ሒዛቶ ዝነበረ ይወድቕ። እዚ ሓስድ ድማ ከምኡ እዩ። እቲ ናቱ ትሕቲኡ ዘሎ ገዲፉ ናይ ካልእ ሰብ እዩ ዝጥምት። لكن تأبى نفسه الأمارة بالسوء أن ترضى لغيرها بالخير። እቲ ኸይር ኣብ ካልእ ክትርኢ ኮላ እታ ነብሱ ሓሳድ ኣይትኽእለሉን፣ ይጭነቕ። يفرح الحاسد إذا أصاب المحسود سوء في نفسه أو ماله። ኣብ ነብሱ ወይ ድማ ኣብ ገንዘቡ እቲ ዝሕሰድ ዘሎ ሰብ ሕማቕ እንድሕር ረኺቡ፣ እቲ ሓስድ ሕጉስ ይብል፣ መሬት ይወግሓሉ። ويموت غما وكمدا كلما رأى نعم الله على أخيه تتوالى። ኣብ ሓደ ሓዉ መመሊሱ ሃብቲ ብልዕሊ ሃብቲ፣ ደቁ መሽኣላ ዓብዮምሉ ምሁራት ክኾኑ እንከለዉ፣ ወጻእ ከይዶም ክጠቕምዎ ከለዉ ክርኢ እንከሎ ከኣኒ ኩምትር ይብል። ኸላስ፣ እንታይ እዩ እዚ ኩሉ ንዕማስ ከመይ ኢሉ ንዕኡ ጥራሕ ዝመጾ ኢሉ ናብቲ ናቱ ጥራሕ ይጥምት፣ ይኹምተር። قال الإمام الماوردي رحمه الله تعالى: واعلم أنه بحسب فضل الإنسان وظهور النعمة عليه يكون حسد الناس له። واعلم፣ ፍለጥ ይብል ኣሎ። ጥራሕ እቲ ገንዘብ፣ እቲ ሓደ ሰብ ዝረአ ኒዕማ ረቢ ክህቦ እንከሎ፣ ብኡ ጥራሕ ሓሳድ የብዝሕ ማለት እዩ። فإن كثر فضله كثر حساده። እቲ ፈድሊ፣ እቲ ብልጸት እንድሕሪ ብገዝኡ ሽሻይ መሻኣላህ ጽቡቕ እንድሕሪ መሊኡ፣ ሓሳዳት ከኣ ይበዝሕዎ። وإن قل قلوا። እንድሕሪ እቲ ኒዕማ ናይ ረቢ ወይ ፈዲላ ናይ ረቢ እንድሕሪ ውሒዱ ድማ፣ እቶም ሓሳዳት ውሑዳት ይኾኑ። لأن ظهور الفضل يثير الحسد። ፈድሊ ናይ ረቢ ክበዝሓካ እንከሎ እንታይ ይበዝሕ ማለት እዩ? ሓሰድ ይበዝሕ። እንድሕር ደኣ ኸይራት ኣሎ፣ በዚሕካ ኸይራት ናይ ረቢ፣ ሽሻይ እንድሕሪ በዚሑ ኣብ ገዛኻ፣ ኩሉ ግዜ ሓሰድ ከኣ ይበዝሕ። እዚ ሓሰድ የስዕበልካ ማለት እዩ። وحدوث النعمة يضاعف الكمد። ያዕኒ እንድሕሪ ደኣ ኒዕማ በዚሕካ፣ እዚ ኩሉ ግዜ ጽልኢ ድማ ይበዝሓካ ማለት እዩ። معاشر المسلمين، والحاسد بخلقه الذميم يعترض على الله تعالى في تدبيره። ሓደ ሓሳድ ሰብ ኣብቲ ናይ ረቢ ስራሕ ኣትዩ፣ ንምንታይ እዚ ከምዚ ተዋሂቡ ኢሉ ይጭነቕ። ላኪን ናይ ረቢ ስራሕ እዩ እዚ፣ ኣይፈለጦን። فالله تعالى يعطي من شاء بفضله ويمنع من شاء بعدله። ረቢ ስብሓነሁ ወተዓላ ንዝደለዮ ሰብ ኣብሊጹ ይህቦ፣ ንዘይደለዮ ሰብ ድማ በቲ ፍትሓዊ ዝኾነ፣ ያዕኒ፣ ዓቕሙ ሪኡ ይህቦ። ምኽንያቱ ገንዘብ ረቢ ዓቂኑ ይህበካ። እንድሕሪ ደሓን ኮንካ፣ ዘየጥፍኣካ ካብ ዲንካ እንድሕሪ ደኣ ኮይኑ፣ ይኽእሎ እዩ ተሓዝኡ ዝብለካ እንተኾይኑ ረቢ ይህበካ፣ ይውስኸካ። እዚስ ኣይክእሎን እዩ፣ ኣብ ሃላክ ከእትዎ እዩ እንድሕሪ ኢልካ ረቢ፣ እሞ እንተፈቲካ ከኣ ዓቕሚ ነብስኻ ገይሩ ይህበካ። ካልእ ድማ ተድሪጅየን ዝበሃል ኣሎ። ረቢ ክትሃልኽ እንተደሊካ፣ እንድሕሪ ካብቲ መንገዱ ርሒቕካ ርኢካ ክትሃልኽ ተደሊካ፣ ኣብ ርእሲ ገንዘብ ድማ ገንዘብ ይውስኸካ። እስኻ ከኣ በቲ ገንዘብ ተዓሺኻ ድማ የዕሪኻ ትርሕቕ። ولا يظلم ربك أحدا፣ ረቢ ኣይዘልምኒ፣ ኩሉ ዓቂኑ እዩ ዝህብ። وذلك الحاسد لم يرض بعطاء الله تعالى لعبد من عباده وكفى بذلك سوءا وشناعة في شأن الحاسد። እዚ ሓስድ እዚ በቲ ረቢ ዝህብ ምዃኑ ዘይምፍላጡ ንብዙሕ ሰባት ይጎድእ፣ ብዝያዳ ኸኣ ንነብሱ ይጎድእ፣ ባዕሉ ኹናት ኣብ ነብሱ የልዕል ማለት እዩ። ካብዚ ዝኸፍእ ሕማቕ ነገር ድማ የለን፣ ካብ ሓስድ ዝኸፍእ የለን። ምኽንያቱ በቲ ቀዳእ ናይ ረቢ ኣይኣምንን እዩ። يقول سبحانه وتعالى في حديثه القدسي من رضي بقضائي وقنع بعطائي وشكر لنعمائي كتبته صديقا وبعثته يوم القيامة مع الصديقين ولم يرض بقضائي ولم يقنع بعطائي ولم يشكر نعمائي فليخرج من تحت السماء وليتخذ له ربا سوائي። ረቢ እንታይ ይብል ኣብ ሓዲስ القدسي?